ከመይ ኣለኹም ክቡራት ተኸታተልቲ እዛ ቻነል? ኣብ ዘለኹሞ ሰላምን ቅሳነት ጥዕናን እንዳተመነኹልኩም፣ እስከ ንሎሚ ኣንቲ ኣብ ውሑዳት ደቓይቕ ብዛዕባ ማራዶና ገለ ክንብለኩም። ቅድሚ ንነብስና ምትሓትና ወይ ኣትሒትና ምርኣይና፣ ገለ ምንቕቓሕቲ ከም ናይ ማራዶና ብፍቕሪ፣ ብሕርቃን፣ ባእሲ፣ ዕግርግር ዝተመልአ ህይወት፣ ኩሉ ሰብ ክወድቕ እንዳበለ ከሎ ግና ዝተዓወተ ማራዶና ወስ ክንብለኩም። ማራዶና ክዛረብ ከሎ፣ ሓደ ሰብ ክዕወት ከሎ ዕድል ዘይኮነስ ጻዕሪ ዝብል ዝነበረ። በቲ ኮይኑ በቲ ማራዶና ኣብ 1960 ክውለድ ከሎ፣ መጀመርታ ዝተቐበሎ ድኽነት ጥራሕ ዘይኮነ፣ ፍርስራስ ገዛውቲ ዝመልኦ፣ ጓሓፍ ፈቐድኡ ተኸሚሩ ዝረኣየሉ፣ ሓሽሽ፣ ዕግርግር፣ ባእሲ ኣብ ዘይፍለይ ቦታ እዩ። ኣቦኡ ንስድርኡ ክኣሊ ኣብ ፋብሪካ ክሰርሕ ከሎ፣ ሰበይቱ ንሸውዓተ ደቃ እንዳተኸታተለት ተዕብዮም ዝነበረት። ኮይኑ ግና ካብቶም ሸውዓተ ደቃ ማራዶና ጠባይ ናይ ኣዲኡ ከየተሓሕሶ ኣይተረፈን። መግቢ ከክበልዑ ክእከቡ ከለዉ፣ "ከብደይ ስለ ዘሕመመኒ ንስኹም ብልዑ፣ ክበልዕ ኣይክእልን" እንዳበለት ደቃ በሊዖም ክሳብ ዝጸግቡ ዓይኒ ዓይኖም ትርእዮም ዝነበረት። ንሱ ልቢ ምስ ኣበየ ክዛረብ ከሎ፣ ኣደይ ከብዳ ስለ ዘሕማ ዘይኮነሲ ዝብላዕ እኩል ስለ ዘይነበረና እዩ፣ ከብዳ ብጥሙይ ንዓና ክተበልዕ ሓሚመ ትብል ዝነበረት እዩ ዝብል። ካልእ ስድራ ማራዶና ዝገበሮ ዓቢ ነገር እንተነይሩ፣ ንዓኹም ገዲፎም ኣብ ዕለት ልደት ማራዶና ኩዕሶ መጻወቲ ምግዝኦም እዩ። ሽዑ እምበኣር ማራዶና በዚኣ ኩዕሶ ገይሩ ዘሎ ብቕዓት ቴክኒክ ከርኢ ምስ ተዓዘበ፣ እዛ ኩዕሶ መጻኢ ናይ ስድርኡ ክትቅይር ምዃና ዝተገንዘበ። መንእሰይ ማራዶና ካብ ድኽነት ነዲኡ ነብኡ ብሓፈሻ ንስድርኡ ከውጽእ እንተኾይኑ፣ ዘላቶ ኣማራጺ ነዛ ኩዕሶ ምቕብቃብን ምትብታብ ጥራሕ እዩ። ከምኡ ምግባር ከኣ ክእለት ጥራሕ ኣኻሊ ኣይነበረን። ብቕዓቱ ከርኢ ግድን ኣለዎ። ክንዲ ዝኾነ ኸኣ ነታ ናይ መጀመርታ ኣርጀንቲኖስ ጁኒየር ክለብ ምስ ተጸንበረ፣ ነቲ መሳጢ ኣደናቒ ብቕዓቱ ብቕጽበት ከንጸባርቕ ዝኸኣለ። ኣብ መበል 8 ዓመት ከሎ ማራዶና ዝደልደለን ዝተረረን እኳ እንተነበረ፣ ካብቶም ኣብኡ ዝነበሩ መጻወቱ ሕጽር ዝበለ ስለ ዝነበረ፣ ገለ ገለ ኣጸዋውትኡ ዘሰንበዶም ማናጀራት፣ "እዚ ሓጺር ስለ ዝኾነ ንእሽቶ ይመስል ኣሎ እምበር ዓብዩ፣ ኣብዚ ክሊ ዕድመ ክጻወት ኣይግብኦን እዩ" እንዳበሉ ብዘይወዓሉ ይጥቅንዎ ነይሮም። ኣቦኡ ግና፣ "ወደይ ልክዕ 8 ዕድሚኡ" እንዳበለ ዝተወለደሉ ሰርተፍኬት ከይተረፈ ኣምጺኡ እንዳረኣየ ዝካታዕ ዝነበረ። ሽዑስ ፈትዮም ከይፈተዉ ስለ ዝኣመኑ፣ ከም ድላዩ ቀሲኑ ክጻወት ዕድል ረኸበ። ግና ማራዶና ሕጅስ ንኹሉ ተጻዊሩ ዝገደደ መትሓዚ ተሰኣኖ። ናይ ዝኾነት መቀናቕንቲ ጋንታ ተኸላኸልቲ ኩዕሶ ንሱ እንተሒዝዎ ክምንጥሎ ዘይሕሰብ ኮነ። ቴክኒኩ፣ ቅልጣፊኡ ከምኡውን ድልዱላት ኣእጋር ሓዊስካ መቀናቕንቱ ንኸዕኑ ኣይተጸገመን። ግና ኣብ ዓይኒ መቀናቕንቲ ተጻወትቲ ስድራ ብቕጽበት ኣተወ። ከመይ ኢሉ እዚ ድኻ ሓጺር ካብ ደቅና ንላዕሊ ክኸውን ክኢሉ እንዳበሉ ክርድኦም ስለ ዘይከኣለ፣ ዘሎ ጸርፍታት ከዝንብሉ ጀመሩ። ረሳሕ፣ ኣንጨዋ፣ ናይ ድኻ ድኻ፣ ክፉእ፣ እዚ ክቕተል ኣለዎ እንዳበሉ ኣብ ቅድሚ እኩብ ህዝቢ እኳ እንተዋረድዎ፣ ንሱ ግና ሓንቲ መልሲ እያ ዝነበረቶ። ኣብ ዝተጸረፈሉ ግዜ ዕጽፍታት ጎል ምምዝጋብ፣ ዝበለጸ ጸዋታ ብምጽዋት መሊሶም ሕርር ኩምትር ከም ዝብሉ ምግባር እዩ። ገይሩ እውን ሓሳብ ልቡ ኣስሚሩ እዩ። ኩዕሶ ንማራዶና ጠቕላላ ውሽጢ ኣተሓሳስባኡ ንኽቕይር፣ ተወዳዳሪ ዕዉት ከም ዝኸውን ገይርዎ እዩ። ክለቡ እንተኾነ ንክብርትዕ ጻዕርታት ተካይድ ዝነበረት። ኣቦኡ እንተኾነ ሰዓት 5 ናይ ንግሆ ተሲኡ ናብቲ ናይ ፋብሪካ ስርሑ ይኸይድ እሞ፣ ድሕሪ ቀትሪ ከኣ ተመሊሱ ንወዱ ናብ መለማመዲ ቦታ ከብጽሖ ብዙሕ ኣውቶቡሳት ይቀያየር ዝነበረ። ኮይኑ ግና እታ ክለቡ ንዝያዳ ልምምድ ኣብ መበል 15 ዕድሚኡ ኣብቲ ከባቢ ስታድዮም ገዛ ክህብዎ ዝወሰኑ። ሽዑ እምበኣር ማራዶና ንመጀመርታ ግዜ ከም ተጻዋታይ ዝተኸፈለ። ነቲ ገንዘብ ባዕሉ ጽዒሩ ብምምጽኡን እንዳሓጎሶ ንወለዱ ቴሌቪዥን ክገዝኣሎም ስለ ዝበለ ገዝኣሎም። ማራዶና ኣብ መበል 15 ዓመቱ ከሎ ዝተገንዘቦ ነገር እንተሎ፣ ንወለዱ ዝበለጸ ገዛ ንክገዝኣሎም እንተኾይኑ፣ ኣዝዩ ካብቲ ዘለዎ ንላዕሊ ብሉጽ ክኸውን ከም ዘለዎ እዩ። ቅድሚ 16 ዓመት ምምልኡ 10 መዓልቲ ዝነኣሰ ተጻዋታይ ኣብ ቀዳማይ ዲቪዥን ናይ ኣርጀንቲና ክጻወት በቕዐ። ዋላ እኳ ተዓዘብቲ ወይ ደገፍቲ ቅድሚ ናብ ቀዳማይ ዲቪዥን ምጽንባሩ ሽሙ ኣው ኣቢሎም ብተደጋጋሚ ይጽውዑ እኳ እንተነበሩ፣ እግሩ ምስ ኣንበረ ኣብቲ ሜዳ ግና ደጋጊሞም ብዕጽፊ ሽሙ እንዳጸውዑ ዝተፈላለየ ዓይነት ደርፊ ደረፉሉ። ማራዶና ናይ መጀመርታ ፕሮፌሽናል ጎል መበል 16 ዕድሚኡ ኣብ ዝጸንበለሉ ኣብ 2 ሰሙን እዩ ኣመዝጊቡ። ኣርጀንቲና እውን ዝነኣሰ ዝበለጸ በዓል ክእለት ሰብ ረኸበት። ንማራዶና ዝዓበየ ሓይሊ ዝሃቦ ነገር እንተነይሩ፣ ናይ ጸላእቱ ጸርፊ ኣትሒትካ ምርኣይ ናይ ገለገለ ሰባት እዩ ዝነበረ። ኩሉ ሰጊሩ ሽሙ በሪኹ ክስማዕ እንተገበረ እኳ፣ ገና ንስድርኡ ካብ ድኽነት ሓንሳብ ንሓዋሩ ከውፅኦም እንተኾይኑ ክንደይ ክሰግሮም ዝግብኦ መስገደላት ከም ዘሎ ኣጸቢቑ ዝፈልጥ ዝነበረ። ካብ ኩሉ ዝሃርቆ ዝነበረ ነገር እንተሎ ብዛዕባ ገዛውቱ ረሳሕ ድኻታት ገዛውቲ እንዳበሉ ሕማቕ ክዛረቡ ከሎ እዩ። ብኸመይ ከዓ ነቲ ዘዕበየ ገዛውቲ ብኣወት እንዳጸውዐ ክውክሎም ስለ ዘለዎ ዋላ መሓረምቲ ኣጋጢሞ ከሎ ስኑ ነኺሱ ዝጻወት ዝነበረ። ማራዶና ኣብ ህይወት ሙሉእ ተጎዲኡ እዩ። መጉዳእቲ ብህልፉ፣ መጉዳእቲ ብሕማቕ ቃላት ጸርፍታት፣ መጉዳእቲ ብናይ ጥዕና ጸገም፣ መጉዳእቲ ብወልፍታት። ኩሉ ግዜ ከም ዝተጎድአ ግና ካብ ኩዕሶ ምጽዋት ኣየቋረጸን። ማራዶና ኣብ ዝተጻወተሉ ክዕወት ግድን እዩ። እቲ ዝተረፈ ታሪክ በዓሉ ይዛረበሉ። ንታሪክ ገዲፈ ኣለኹም። ብዛዕባ ማራዶና ብዙሕ ዘጠራጥር ሕማቕ ነገራት እንተተመርየ እኳ ክልተ ነገራት 100 ካብ 100 ርግጸኛ ኮይንካ ክትዛረቦም ትኽእል እንተለዉ ግና ካብ መጠን ንላዕሊ ኩዕሶ ምጽዋት ዝፈቱ፣ ነቲ ናይ ንእስነት ውሽጣዊ መንፈሱ ዘየጥፍአ ንክጻወት ሞራል ሓይሊ ዝህቦ ናይ ተስፋ ዘይምቁራጽ ናይ ዓወት መንፈሱ ባህርያት እዩ። ምእንቲ ኢኻ ዓለም ሞት ማራዶና ክትቀበል ዘጸገማ። ኮይኑ ግና ምስ ኩሉ ድኽመታቱ ዝያዳ ግና ናይ ዓወት መንፈሱ ዝተጎናጸፎም ክብረታት ዓወታት መዳረግቲ ኣልቦ ስለ ዝኾነ ዓለም ንዘለዓለም እቲ ብሉጽ እንዳበለት ክትዝክሮ ክትነብር እያ። ስለዚ ካብ ድኻ ስድራ ምጻእ ዋላ ካብ ዝጠፈሸ ከባቢ ሓጺር ኩን ነዊሕ ክፉእ ኩን ጽቡቕ ብዘይገድስ ነቲ ዝጀመርካዮ ዕላማ ነቲ ዝሓንጸጽካዮ መደብ ዋላ ሰባት እንተናሸውኻ እዚ ደኣ ኣበይ ከይበጽሕ እንዳበሉ ኣትሒቶም ይረኣይኻ ስንኻ ነኺስካ ክትሰርሕን ጸብለል ኢልካ ምስ ትወፅእ ነቶም ኣትሒቶም ዝርኢኻ ዝነበሩ ሰባት ፈቲም ከይፈተዎ ሽምካ ብኣውታ እንዳጸውኡ ከምዚ ማራዶና ማራዶና ዝብሉ ዝነበሩ ዘለዉ ናትካ እውን ጸብለል ኢላ ክትወፅእ ኣልካያ። ስለዚ ተስፋ ዝበሃል ከይትቆርጽ። ሎሚ እንተዘይወጊሑ ጽባሕ ክወግሕ ግድን እሞ ኪኖ ጸልማት ዘሎ ብርሃን እንዳማዕደኻ ስንኻ ነኺስካ ንለውጢ ስራሕ፣ ለውጢ ንነብስኻ፣ ለውጢ ንስድራኻ፣ ለውጢ ንኸባቢኻ ሰናይ ህይወት ይምነየልካ። ንሎማዓንቲ ሒዘ ዝመጻእኹ ነዚ ይመስል ነይሩ። ተስፋ ገብር ገለ ነገር ወሲድኩምሉ ክትኮኑ። ብዝተረፈ ከም ቀደምኩም ሓናፂ ርእይቶ ኣብ ታሕቲ ጸሓፉ፣ ላይክ ሃቡ፣ ሳብስክራይብ ዘይገበርኩም ሳብስክራይብ ግበሩ። ሳብስክራይብ ጌርኩም ናይ ደወል ምልክት ክልተ ግዜ ጌርኩምዋ ናይ ደወል ምልክት ጠውቕዋ። ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላምን ጥዕናን ቅሳነት ይምነየልኩም። ሰሰናዩ።